مغرات حاليفو نتعنانا انتاي تقمي يهبنا انتاي فيتاميناتن معدناتن سلازلو خز تقمي كهبنا يخل نورمال من كتقمولو يخل من كتنققلو اللو بزح توسيدنا انتاي سحبن كفتر خل زبلون كالانيم اتوم ابيل زركبو تحستوتات ازام الصعبيم قداماي برت ويدما ايرون سلام كبران تخاتلت ناز مدب كمي كنيخوم سلام أملاك مسخم كون لا تمنخو نقعد بدحان نابانا حساب تيفي بسلام مزخم ممبر ناس نغمامي كسا مودة تامسانا ختصول حند عدمكو نامنا يلوم تحستنا كبلكم أمنا يلومي فيديو تحستنا دما أبيتنا دارقا معالتاوي نتكاملو قم بزوح أفلتو على ناديو يبلنان نخلاتنا زقدف حتو خينو دنقك أمام زخانة هيلي كخون أفلتو على نادي يبلنان زبال كلو بزعبا هيل ديكونس بزعبا طومون تحستون نمبالي هيل كم انفلطو بستفلالي عينة مقدين وستينا كم أبون أبشي كمونا مقبنا نقبرينا اتتعم دخونا شتو دما كل السابيد فاتوا زبل قمتي زلاني هيل بات تعم زخونا شتو تراي تماريخنا ديكونا خنطق أمول زلنا نايزم صعب حتوتات مرسي انت فليتناون زيادة كمي جيرنا بوح لله قباب نتقاملو طعمون قدقاتون منفريتنا كن تقاملو خخلاناي اتهم حتتات ازام دسعبيهم هيل كاب طعم شتان مغرات حاليفو نتعنانا انتاي تقمي يهبنا انتاي فيتاميناتن معدناتن سلازلو خز تقمي كهبنا يخل نورمال من كتقاملو يخل من كتنققلو اللو بزح توسيدنا انتاي سحبن كفتر خل زبلون كالانيم نايزيم كلهم حتوتات بحوار كوينا كنملسو مينا كسام وداتا بحنساب نسنا نصور مقلص كلونا ببحادة نتبن رأيهم قداماي هيل انتايو هيل كاب عاليت ناي جنجيبل زمزة تغل كوينو اب عالم كاب تمزخبرون زوحرن قمامات حادة ايو سلازي خان نقص قمامات تبهايلون زتواع كم تفلت ابهالنا از هيل دبهال كاب غزانا اي فلاني بفلاي دما مشاهن مسبونن ازينينا نتقاملو እዚ ኸ ካብ ጥዕም ሽቱ ዝተላዕለ ብዙሓት ሰባት ንፈትዎ ኢና ሄል ብዓይኒ ሳይንስከ ከመይ ይረአ ንዝብል ድማ ሳይንቲስት ኣብ ሄል ብዙሓት ጠቐምቲ ጥረ ነገራት ከም ዘለዉ ዘረጋገፁ ኮይኖም እዚኦም ድማ ነቲ ፍሉይ ዝኾነ ሽቱ ገለ ካብ ጠቕሞታትን ዘብህብዎ እዮም ከም ካልእቲ ነጥቢ እንሪኣ ድማ እዞም ሳይንቲስት ዘረጋገፅዎም ጥረ ነገራት ወይ ድማ ኣብ ሄል ዝርከቡ ማዕድናትን ቫይታሚናትን እንታዮም ጥቕሞም ከዝብል ክኸውን እዩ እቶም ኣብ ሄል ዝርከቡ ትሕዝቶታት እዞም ዝስዕብዮም ቀዳማይ ብረት ወይ ድማ ኣይሮን ብረት ወይ ድማ ኣይሮን ንደምና ኣዝዩ ኣገዳሲ ባእታ እዩ እዚ ድማ ደም ኦክሲጅን ናብ ኩሉ ኣካላት ሰውነትና ንክበፅሕ ይሕግዝ ስለዚ ድማ ሓይሊ ክህልወና ይገብር ማለት እዩ ካልኣይ ማግኔዚየም እዩ ማግኔዚየም ንጥዕና ነርቭታትናን ንልብናን ኣብ ምሕጋዝ ዓብ ተራ እዩ ዘለዎ ካልእ ፖታሲየም ኮይኑ ፖታሲየም ድማ ንልብን ንፀቕጢ ደምን ኣገዳሲ እዩ ሄል ብተወሳኺ ብውሕድ መጠን ቫይታሚን ሲ ከምኡውን ቫይታሚን ቢ እውን ይውነን እዩ ንኣጠቓቕምኡ ዝምልከት ሕቶ ዝፈጥረልና ኣይኮነን ምክንያቱ ከምቲ ልሙድ ኣብ ሻሂ ኣብ ቡን ከምኡውን ኣብ ዝተፈላለየ ምግብታት ንጥቀመሉ ኢና እንተሪእና ካብ ቅድም ጀሚሮም ከም ባህሊ ማለት እዩ ንስርዓተ ምሕቃቕ ምግቢ ንምሕጋዝ ተባሂሉ ከምኡውን መንፋሕቲ ኣብ ዝስምዖም ግዜ ሻሂ ናይ ሻሂ ሄል ይሰትዩ ነይሮም እዮም እዚ ግን ብሳይንስ መቆኑዕ ድዩ ንዝብል ሕቶ እወ ትኽክል ነይሩ ንኣብነት ጥቕምታት ናይ ሄል እንተዳሪእና ቀዳማይ ጥቕሙ ንምሕቃቕ ምግቢ ኣዝዩ ዝሕግዝ ከም ካልኣይ ኣብ ስርዓተ ምስትንፋስ እውን ዓቢ ተራ ኣለዎ ከምኡውን ናይ አንቲኦክሲዳንት ባህሪ ስለ ዘለዎ ንሰብነት ኣካላትና ካብ ገለ ጉድኣታት ክከላኸል ይኽእል እዩ ብተወሳኺ ንሕማቕ ሽታ ኣፍ እውን ከቐንሰልና ይኽእል እሞ ሄል እዚ ኩሉ ትሕዝቶን ጥቕምን ካብ ሃለወስ ኩሉ ሰብ ዲ ኖርማል ክወስዶ ዘለዎ ወላስ ክጥንቀቐሉ ዝኽእል ሰብ ኣሎ እዩ ዝብል ሕቶ እንተደኣ ሃልዩ እዚ ሕቶ ኣገዳሲ ክፋል ኮይኑ ብልክዕ ሄል ተፈጥራዊ ስለ ዝኾነ ንኩሉ ሰብ ኩሉ ግዜ ክሰማማዕ ይኽእል እዩ እንተኾነ ግን
ክጥንቀቑ ዝኽእሉ ሰባት ወይ ከዓ ንዘለዎም ኣለዉ እሶም ድማ እዞም ስሕብ እዮም ነፍሰ ጾራትን ዘጥብባ ኣዴታትን ከምኡውን ናይ ሓሞት ሽግር ዘለዎም እንተደኣ ኮይኖም ምስ ሓኪም እንተተማኸሩ ጽቡቕ እዩ ከም ናይ መወዳእታ ነጥቢ እንርያ ድማ ብዙሕ ሄል እንተወሰድና እሞ እንታይ ንኸውን ዝብል ኣገዳሲ ሕቶ ይክኸውን ብዙሕ ሄል እንተወሲድና ዝበለፀ ጥቕሚ ክንረክብ ኢና ዝብል ኣተሓሳስባ ክህሉ ይኽእል እዩ መልሱ ግን ኣይፋልዩ ሄል ብብዝሒ ኣብ ዝወሰድናሉ ግዜ ዘይምቹእነት ኣብ ከብዲ ከምኡውን ቀሓር ወይ ከዓ ጋስትራይት ኣብ ናይ ኣፍ ልብና ክስምዓና ንብር እዩ ነዚ ድማ ውዑይ ማይ ወይ ከዓ ሻሂ ናይ ጅንጅብል ብምስታይ ከነዝሓሕሎ ንኽእል ኢና ማለት እዩ ብሓፈሻ ሄል ቀመም ጥራይ ዘይኮነ ኣካል ባህልናን መግብናን እዩ ኣቐዲምና ጠቂስናዮ ከም ዘለና እኹል ዝኾነ ጠቃሚ ጥረ ነገር ይዝውንን ከምኡውን ኣብ ዙርያ ጥዕና ኣካላትና ቀሊል ዘይባሃል ኣበርክቶ እዩ ዘለዎ ስለዚ ኩሎም እንወስዶም ነገራት ብመጠን ክንወስዶም ዝግባአና ልክዕ ከምኡ ሄል ድማ በቲ ዝተመጣጠነ ምጥቃም እቲ ዝበለፀ መንገዲ እዩ ሕራይ ክቡራት ተኸታተልቲ ናይዛ ቪድዮ ብሓንቲ ሕቶ ክፍለየኩም ሄል ኣብ ገዛኹም ብኸመይ ትጥቀሙሉ ብኣፍልጦ ዶ ነይሩ ብዘይ ኣፍልጦ መልሲ ኣብ ኮመንት ሰክሽን ክጽበየ ከምኡውን ላይክ ሼር ኮመንት ኣይትርስዑ ኢኹም ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ ኣብ ሃናፂ ሓሳብ ቲቪ መጺኹም ስለ ዝተኸታተልኩም እናመስገንና እዛ ቪድዮ ጠቃሚት ኮይና እንተረኺብኩማ ላይክ ሃብዋ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትርስዑ ኢኹም ኣብ ቀጻሊ ቪድዮ ክሳብ ንረኸብ ከዓ ሰሰናይ ንዓኹም